سلام كميت صان حفتواتن كبراتن نايز يوتيوب channel تخاتلتي نزعل سحرنا لكم حاصرتن واناون زيناتات كم تلمد حزنا لكم قريبنا لنا فلما لايك شير سبسكرايب እንዳገበርኩም كساب ፍጻመ መደብና ሓቢርኩም ናኽጽንሑ በኸብረን ዕድም ንኤርትራ ዝምልከት استفላለዩ ዓበይቲ መራኸቢታት ዓለም استفላለዩ ጽሑፋትን ሓበሬታን ሒዞም እናወጽዮም ዝርከቡ ዘለዉ እዚ ዝወጽእ ዘሎ ሓበሬታን ጽሑፍን ንኤርትራ ዝምልከት ከዓ እቲ ሓቀኛ ምስሊ ኤርትራ ዘንጸባርቕን ጸለመን ሓሶታትን ኣብ ልዕሊ ህዝብን መንግስትን ኤርትራ ንነዊሕ ዓመታት ዝተኻየደ ከዓ ዝስዕርን ዘፍሽልን ኮይኑ ይዝርከብ ምስ ጉዳይ ተተሓሒዙ ሓደ ዓብይ መርበብ ሓበሬታ ኣብ ዓለምና ሰፊሕ ተቐባልነት ዘለዎ ንኤርትራ ዝምልከት ሓደ ሓበሬታ ስፊር ይርከብ ኣሎ እዚ መርበብ ሓበሬታ ትራቭል ኤንድ ቱር ወርልድ ዝተባሃለ ኮይኑ ኣብዚ ሒዝዎ ወፂ ዝርከብ ዘሎ ጽሑፍ ኤርትራ ኣብ ኣፍሪካ ተሓዳሽ መስሕብ ቱሪዝም ዝኾነት ሃገር እያ ብምባል እዩ ኣርእስቲ ሂቡ ጽሒፉ ፈሊሙ ዝርከብ ዘሎ እዚ መርበብ ሓበሬታ ንኤርትራ ዝምልከት ሰፊሕ ጽሑፍን ዝተፈላለዩ ትንታነታትን ዘስፈረ ክኸውን እንከሎ ኣብ ኤርትራ ዝርከብ ታሪኻዊ ቦታታትን ቅርስታትን እቲ ቀዳማይ መስሕብ ናይ ኤርትራ ክኸውን እንከሎ እቲ ካልኣይ ኣብ ኤርትራ ዝርከብ ዘሎ ሰላምን ጸጥታን ውሕስነትን እቲ ሳልሳይ ተቐባሊ ጋሻ ዝኾነ ህዝቢ ኤርትራ እቲ ራብዓይ ከዓ ኣብ ኤርትራ ዘሎ ኩነታት ኣየር ኣዝዩ ጽቡቕ ስለ ዝኾነ ናብ ኤርትራ ምብጻሕ ከተካይድ ኣብ ህይወትካ ሓንሳብ ዝርከብ ዕድል ብምባል እዩ እዚ መርበብ ሓበሬታ ንኤርትራ ብኸምዚ መንገዲ ገሊጽዋን ጠቒስዋን ዝርከብ ዘሎ ፍላይ ከተማ ኣስመራ ኣብ እትበጽሓሉ እዋን ልዕሊ 40,000 ብቅድታት ናይ ጣልያን ተሰርሑ ህንጻታት ኣለዉ ነዞም ህንጻታት እዚኦም ክትዕዘብን ከለኻ ንድሕሪት ናብ 20 ክፍለ ዘመን ኢኻ ትምለስ እቲ ኣብ ኤርትራ ዝርከብ ዘሎ ብድንቂ ቅዲ ዝተሰርሐ ህንጻታት ናይ ጣልያን ከዓ ካብ ሃገረ ጣልያን ወጻኢ ካብ ካልኦት ክፋላት ዓለም ኣብ ኤርትራ ጥራይ ስለ ዝርከብ በጻሕቲ ናብ ከተማ ኣስመራ ኤርትራ ብምብጻሕ ነዚ ታሪኻዊ ቅርስታት ክሪእዎን ከስተማቐርዎን ጻውዒታት ቀሪቡ ይርከብ ኣሎ ኣብዚ ዝሓለፈ 5 ዓመታት ናብ ኤርትራ ምብጻሕ ዘካየዱ በጻሕቲ ቁጥሮም ብተዓጻጻፊ ከም ዝወሰኸን ከም ዝዓበየን ኣብዚ ጽሑፋት ተገሊጹን ሰፊሩን ይርከብ ኣሎ ተመሳሳሊ ዜና ሓደ ዓብይ መርበብ ሓበሬታ ናይ ኣፍሪካ ኣብ ሃገራት ኣፍሪካ ዘጋጥም ብልሽውናን ኮራፕሽንን ዝምልከት ሓደ ጽሑፍን ጸብጻብን ኣስፊሩ ይርከብ ኣሎ ኣብዚ ሰፊሩ ዝርከብ ዘሎ ጽሑፍን ጸብጻብን ኤርትራ ብደረጃ ኣፍሪካ ታፍጽም ኮራፕሽን ዘይረኣየላ ወይ ከዓ ዝተሓተ መጠን ኮራፕሽን ዘለዎ ሃገር ተባሂላ ኣብ ቅድሚት ተሰሪዓ ትርከብ ኣላ መንግስቲ ኤርትራ ሓደ ካብቲ ዝሰርሓሉ ዘሎ ዝዓበየ ጉዳይ ኣብ ኤርትራ ምጥፋእ ዝበሃል ከየጋጥም እዩ ሰላ ህዝብን መንግስትን ኤርትራ ብከምዚ ዓይነት መንገዲ ተዋሂዶም ሰርሕዎ ዘለዉ ዓበይቲ ስራሓት ከዓ ኤርትራ እታ ብልሽውና ዘይረኣየላ ሃገር ኣብ ኣፍሪካ ተባሂላ ኣብ ቅድሚት ተሰሪዓ ትርከብ ዘላ ነዚ ሓበሬታ ጸብጺቡ ዝርከብ ዘሎ ኦል ኣፍሪካ ዝተባሃለ መርበብ ሓበሬታ ኣብ ናይ ዓመት 2025 ኣቕሪብዎ ዝርከብ ዘሎ ጸብጻባት እዩ ካብዚ ቀሪቡ ዝርከብ ዘሎ ጸብጻብ ብተወሳኺ መንግስቲ ኤርትራ ምስ ልዕሊ 120 ዝኣኽሉ ናይ ዓለማዊ ትካላትን ሕግታትን ብሽርክነት ከም ዝሰርሕ እውን ተገሊጹ ይርከብ ኣሎ መርበብ ሓበሬታ ናቕፋ ፕረስ ትማሊ ኣብ ገጻቱ ሓይሊ ኣየር ኤርትራ ወታደራዊ ልምምድን ምድላዋትን እናካየደ ዘርኢ ሓፂር ቪድዮ ዘርጊሑ ይርከብ ኣሎ እዘን ነፈርቲ ኩናት ናይ ኤርትራ ምዕቡላትን ዘበናውያን ነፈርቲ ከም ዝኾና ክንበጽሖን ክንፈልጦን ክኢልና ኣለና ሓይሊ ኣየር ኤርትራ ብሰማያት ኤርትራ ክመጽእ ንዝኽእል ሓደጋታት ኣብ ምውጋድ ኣብ ታሪክ ተመስከረሉ ብቑዕን ጅግናን ሓይሊ እዩ ሕጂ ከዓ ኣብ ከምዚ ዓይነት ወታደራዊ ምድላዋትን ልምምድን ተጸሚዱ ይርከብ ኣሎ መንግስቲ ኤርትራ ወታደራዊ ምንቅስቃሴ የርእዮም ዝተባሃሉ ናይ ሳተላይት ስእልታት ኣዘራረብቲ ኮይኖም ቀጺሎም ኣለዉ እቲ ሓደ ኣብ ኣስመራ ኤርፖርት ዝርከብ ኮይኑ
እዚ ድማ ዘመናዊ ሲስተም መቃወሚ ኣየር እዩ። እቲ ካልኣይ ድማ ኣብ ከባቢ ዓሰብ ተራእይ ተባሂሉ ኣሎ። መንግስቲ ኢትዮጵያን ኤርትራን ናብ ኩናት ከኣትዉ እዮም ዝብሉ ጸብጻባት ዝወፁ ዘለዉ ኮይኖም ካብ ፋይናንሻል ታይምስ ጀሚሩ ክሳብ ሮይተርስ ዘውፅእዎ ዘለዉ ሓበሬታታት ኣብ መንጎ ክልቲአን ሃገራት ዘለዉ ናይ ቃላት ምቅያር ብወታደራዊ ምንቅስቃስ ዝተዓጀበ እዩ ክብሉ ይገልጹ ኣለዉ። መንግስቲ ኤርትራ ኣብ ኣስመራ ኤርፖርት ተኺልዎ ዝበሃል ዘሎ ዘመናዊ መቃወሚ ኣየር ብዝምልከት ጸብጻባት ሒዞም ዝወፁ ዘለዉ ናይ ሳተላይት ስእልታት ካብቶም ብሰፊሑ ዝተዘርግሑ እቲ ቀዳማይ እዩ። እዚ ስርሒት ሩስያ ዝኾነ ኤስኤስጂአር ዝተባህለ ምዕቡል መቃወሚ ኣየር ከም ዝኾነ እዚ ስርሒት ሩስያ ዝኾነ ኤስኤስጂአር ዝተባህለ ምዕቡል መቃወሚ ኣየር ከም ዝኾነ እዮም ገሊጾም ዘለዉ። ኣብ ዞባ ደቡብ ሰፊሕ መሬት ሕርሻ ሓልሓለ ብዘመናዊ ናይ ነጠብጣባዊ ማይ ነጽጊ ንምግቢ እንስሳ ዝኸውን ኣዝርእቲ የብቁል ኣሎ። እዚ ማይ ካብቲ ኣብ ገርገራ ዝተሃንጸ ዓር መሸሻዊ ዲጋ ብጸሓያዊ ጸዓት ብዝሰርሓ ሞተራት ተሰሒቡ ብመስመር ዓበይቲ ቱቦታት ናብ ኣብ በረኽቲ ጎቦታት ዝተሰርሑ ዓበይቲ ናይ ማይ መዕቆሪ ጋን ይኽዘን። ብድሕሪኡ ብሓይሊ ስሕበት መሬት ናብ ጎላጉል ይበጽሕ። ኣብ ዘመናዊ ትካል ፍርያት ጸባን ስጋን ሓልሓለ ብዓሻሓት ዝቝጸራ ጥሪት ይርከባ። ድሮ እኳ ኣብ ቀረብ ስጋን ውፅኢት ጸባን ርኡይ ምዕባለ ከመዝግብ ጀሚሩ ኣሎ። ሚኒስትሪ ዜና ኣብ ግብጽ ብዝተፈላለየ ናይ ሚድያ ፕሮፌሽን ከምህሮም ጸንሐ ኣባላቱ ኣመሪቑ። ትማሊ 14 ሓምለ 2025 ሚኒስትሪ ዜና ኣብ ሓደ ዝዓበየ ቤት ትምህርቲ ማስ ፕሮ ሚድያ ኣካዳሚ ካይሮ ግብጺ ብዝተፈላለየ ናይ ሚድያ ፕሮፌሽን ከምህሮም ጸንሐ ኣባላቱ ኣመሪቑ። እቶም ነቲ ትምህርቲ ዝተኸታተሉ ፍሉጣት ጋዜጠኛታት ኣገልግሎት ቴሌቪዥን ኤርትራን ድምፂ ሓፋሽን ዝርከብዎም ኮይኖም ብጋዜጠኝነት፣ ብሮድካስቲንግ ከምኡውን ዲጂታላዊ ሚድያ ዘጠቓለለ ዝተፈላለየ ሞያ እዮም ሰልጢኖም። ሚስ ቢቢሲ ኣብ ዝገበረ ቃለ መሕትት ንፑቲን መናደዲ ክብል ገሊጽዎ። ዶናልድ ትራምፕ ብቭላድሚር ፑቲን ተስፋ ከም ዝቆረጸ ግን ገዓት ነገር ከም ዘይኣኸሎ ንቢቢሲ ተዛሪቡ። ኣብቲ ብስልኪ ዝተገበረ ቃለ መሕትት ንመራሒ ሩስያ ተኣምኒ ዲኻ ኣይተኣምነን ብዝብል ንዝቐረበሉ ሕቶ ዳርጋ ንዝኾነ ሰብ ኣይኣምንን እየ ክብል መልሲ ሂቡ። ትራምፕ ናይ ዩክሬን ኣጽዋር ንምልኣኽ መደብ ከም ዘለዎ ብምግላጽ ድሕሪ 50 መዓልትታት ስምምዕ ምቁራጽ ተኹስ እንተዘይተገይሩ ኣብ ልዕሊ ሩስያ ከቢድ ቀረጽ ከንብር ምዃኑ እውን ኣጠንቂቑ። እቲ ፕሬዚደንት ካብ ኦቫል ኦፊስ ኣብ ዝገበረ ቃለ መሕትት ነቲ ኣብ ሓደ እዋን ግዚኡ ከም ዝሓለፎ ዘቋናጸበ ወታደራዊ ኺዳን ኣትላንቲክ ኔቶ ደገፎ ኣስሚዑ። ንሱ ነቲ ናይ ትካል መትከል ሓበራዊ ምክልኻል ከም ዝድግፍ ኣረጋጊጹ። ፕሬዚደንት ዶናልድ ትራምፕ ኣሜሪካ ብሃገራት ኔቶ ኣቢላ ናብ ዩክሬን ላዕለዋይ ደረጃ ኣጽዋር ክትሰድድ ምዃና እዩ ኣፍሊጡ ዘሎ። ኣብ ውሽጢ 50 መዓልትታት ነቲ ኩናት ንምቁፅራጽ ስምምዕ እንተዘይተበፂሑ ሃገሩ ኣብ ልዕሊ ሩስያ ከቢድ ቀረጽ 100% ክተነብር ምዃና እውን ኣፈራሪሑ። ትራምፕስ ሓላፊ ኔቶ ማርክ ሩቶ ኣብ ዋሽንግተን ድሕሪ ዝገበሮ ርክብ ዩክሬን ክትገብሮ እትደሊ ክትገብር ከም ትኽእል ክነረጋግጽ ንደሊ ኢሉ። ማርክ ሩቶ ኣሜሪካ ብመንገዲ ኔቶ ኣቢላ ንዩክሬን ዘድሊ ደገፍ ብበዝሒ ክተቐርብ ከም ዝወሰነትን ኣውሮፓውያን ድማ ነቲ ገንዘብ ከም ዝኸፍሉ ኣረጋጊጹ። ማርክ ይኹን ትራምፕ ብዛዕባ እቲ ናብ ኬብ ዝለኣኸ ኣጽዋር ብዝርዝር ኣይገለጹን። እቲ ሓላፊ ግን እቲ ስምምዕ ሚሳኤላትን ተተኮስትን ከም ዘጠቓልል ኣነጺሩ። እምበኣርከስ ነዚ ዕለት ሰሓረናልኩም ሓጸርትን እዋናውን ዜናታት ነዞም ዝተኸታተልኩሞም ይመስሉ ነይሮም። ቀጻሊ ብኻልኦት ሓበሬታታት ክሳብ ንራኸብ ሰሰናዩ። ዳዕመ ሰሪዕ ዝሓለፈ ዓርቢ ን7 ሰዓታት ኣብ ዘካየደ ውግእ ነታ ኣብ ከባባት ትርከብ ከተማ ኣልፋሽረ ኣጥቂዑ ከም ዝወራራ መሰኻኽር ዓይኒ ንቢቢሲ ሓቢሮም። ዕጡቓት ዳዕመ ሰሪዕ ንዕዳጋ ጥሪት ቤት ማእሰርትን ወታደራዊ ማዓስከርን ከም ዝተቋጻጸረ ገሊጹ። ቅድሚ 15 ወርሕ ኣልፋሽር ንምቁጽጻር ውግእ ካብ ዝጅምር ንድሓር ብዙሓት ዕጡቓት ዳዕመ ሰሪዕ ናብታ ከተማ ክኣትዉ እዚ ንፈለማ እዋን እዩ። ሰራዊት ሱዳን ጸረ መጥቃዕቲ ብምክያድ ንዕጡቓት ዳዕመ ሰሪዕ ደጊሙ ካብታ ከተማ ደፊእዎም። ካብ ቤት ምኽሪ ስደተኛታት ኖርዌይ ማቲልደ ቡ ነታ ከተማ መጻወድያ ሙእትየ ካብ ቤት ምኽሪ ስደተኛታት ኖርዌይ ማቲልደ ቡ ነታ ከተማ መጻወድያ ሞት ኢላ እያ ትገልጻ።